ምህለላ ኲናት። ኣብዚ ቅንያት እዚ ኲናት ዘይተርፍ እዩ። ጸቕጢ ተዘይተገይሩ ካርታ ምብራቕ ኣፍሪቃ ክቕይር ዝኽእል ኣዕናዊ ኲናት ኣብ ቀረባ ግዜ ክባራዕ ይኽእል እዩ። ማሕበረሰብ ዓለምን ሓያላን ሃገራትን ንምዕጋቱ ክጓየዩ ኣለዎም ዝድርሳኑ ምህለላ ኲናት ኣእዛን ደላይ ሰላም ህዝቢ ኣደንቂሩ ኣሎ። ኣብዚ ዝዓርግ ዘሎ ምህለላ ኲናት ከም ወትሩ ብውጹእ ሓሶታት ተሰንዩ ስም ኤርትራ ክለዓል ይስማዕ እዩ። ሰራዊት ኤርትራ መሬት ትግራይ ሒዙ ኣሎ። ኤርትራ ስምምዕ ፕሪቶርያ ስለ ዘይማእመኣ ንምፍሻሉ ኲናት ክትውልዕ ትኽእል እያ። ሓደ ወገን ህወሓት ምስ ኤርትራ ወጊኑ ኣሎ። ኤርትራ ንፋኖ ትሕግዞም ኣላ። ብድሕሪ ኤርትራ ግብጺ፣ ስዑድያ ወዘተ ኣለዋ። እቲ ሃለውለው መወዳእታ የብሉን። ክፍለጥ ዘለዎ ሓቅታት። ጸጋታት መሬት፣ ባሕርን ደሴታትን ኣብዚሑ ዝዓደሎ ህዝቢ ኤርትራ ዘይናቱ ብሂጉን ጠሚቱን ኣይፈልጥን። ኣብ ታሪኹ ተወሪሩ እምበር ወሪሩ ዝብል ጽያፍ ዛንታ ኣይርከቦን። ብቓላት ፕሬዚደንት ኢሳያስ ኣፈወርቂ ዘይናትና ኣይንደልን ናትና ኣይንህብን ፍሉጥ መትከሉ እዩ። ክንዲ ዝኾነ ኤርትራ ካብቲ ብብይን ኮምሽን ዶብ ዝተሓንጸጸን ዝተመልከተን ኣብ ካርታ ዓለም ዝሰፈረን ኣህጉራዊ ዶብ ወጻኢ ዝሓዘቶ ናይ ዝኾነ ይኹን ወገን ስድሪ መሬት የለን። ኤርትራ ኣብ ውሽጣዊ ጉዳይ ሃገራት ዞባና ኢትዮጵያ፣ ሱዳን፣ ሶማል ይኹን ካልእ ጣልቃ ኣትያ ንሓደ ወገን ደጊፋ ነቲ ካልእ ክተጥቅዕ ረብሓ ኮነ ድልየትን ሸውሃትን የብላን። ከም ውዕል ፕሪቶርያ ዝኣመሰለ ስምምዓት ድማ ንሰብ ጉዳይ ዝምልከት እምበር ብቐጥታ ንኤርትራ ዝምልከት ኣይኮነን። ሱዳናዊ ጀነራል ኣብ ሓደ ኣጋጣሚ ኤርትራ ደጋፊት ሓደ ወገን ወይ ካልእ ኣይኮነትን፣ ኤርትራ ኩሉ ሳዕ ደጋፊት ሓቂ እያ ኢሉ ነይሩ። ብርግጽ ድማ ባህግን ተገዳስነትን ጻዕርን ኤርትራ ናብ ሰላምን ርግኣትን ህዝብታት ዞባና ዝቐንዐ ጥራይ እዩ። ብኣመለኻኽታ ኤርትራ ኣብ ዝኾነ ክፋል ዞባና ዘሰክፍ ኩነታት ምስ ዝህሉ ናይ መላእ ዞባና ስክፍታ እዩ። ክንዲ ዝኾነ ካብ ግዳማዊ ምትእትታው ተሓይብካ ንዘቤታውያን ተዋሳእቲ ቀዳምነት ብምሃብ ብምትሕግጋዝ ዞባውያን ሓይልታት ፍታሕ ክርከበሉ ኣለዎ ዝብል ንጹር መርገጺ ኣለዋ። ካብዚ መትከላዊ እምነት እዚ ብምብጋስ መንግስቲ ኤርትራ ሰላምን ጸጥታን ዞባና ከውሕስ ዝኽእል ርእይትኡን መትከላቱን ኣነጺሩ እናገለጸ ኣብ መንጎ ህዝብታት ዞባ ሕውነት፣ ማዕርነትን ምትሕብባርን ዘማዕብል ሓባራዊ ቁጠባዊ ምዕባለን ሽርክነትን ዘደንፍዕ ባይታ ንምፍጣር ብሃናጺ ጽምዶን ብግብርን ውፉይ ጻዕሪ ከካይድ ምጽንሑ ኩሉ ዝፈልጦ እዩ። ምስ ኩለን ሃገራት ዞባና ዘካይዶ ዲፕሎማስያዊ ጽምዶ ድማ ብዘይካ ርግኣት ናይዚ ዞባ ካልእ ዛዕባ የብሉን። ጸላም ንጸላም ክቕንጥጦ ኣይክእልን እዩ። ብርሃን ጥራይ እዩ ንጸላም ክቕንጥጥ ሓይሊ ዘለዎ። ምህለላ ኲናትን ምስዋር ጽልእን ድማ ሰላምን ርግኣትን ከምጽእ ኣይክእልን እዩ። ስለዚ ፍርሕን ምጥርጣርን ጽልእን ግጭትን ኣብ ክንዲ ምስዋር፣ ለይትን መዓልትን ንኲናት ኣብ ክንዲ ምምህላል፣ ንሰላምን ምትሕብባርን ምውፋይን ምትባዕን ይሓትት። ከምቲ ኣሪስቶትል ዝበሎ፣ ውግእ ካብ ምስዓር ንላዕሊ ሰላም ምህናጽ እቲ ዝበለጸ ዓወት እዩ።